ያሳክርምኒ ያንጎርብ ዛይደን ጉዱፈ ከዊና ሰላም ሰላም ለኩሎን መልክ አምሳለ መልኩና አቡከ ኢየሱስ ክርስቶስ ማተመስገር ተወርደ ማኒ ፈጽሞ እንደማርያም አምላኬ ኢየሱስናን ብጋ አምላከ ምድር ሰማያት አምላከ ባሕር ወገናያት አምላከ ኩሉ ፍጥረት አምላኮሙ አንተ ለአበው ቀደምት አምላኮሙ ለነቢያት አምላኮሙ ለሐዋርያት ላከ ጻድቃን ወሰማዕት ማረነ ለነ አምላክነ እስመ ግብረ እዴከ ናወይት ዝክር ኩሎ አበሳነ ኃጢአትናን በደልናን እግዚአብሔር አምላክ አይዘክርልና ንስሐት በቃ ነፍስ ያበና እግዚአብሔር አምላክ በረከተ አብ ወወልድ ወመንፈስ ቅዱስ ሁለና ነፍሳታ አክብርተ እግዚአብሔር ወአእማደ እግዚአብሔር ወልደ ሚካኤል ወለተመድን ምሳ አብርሃም ይስሐቅ ያዕቆብ ይደምረልና እንበላ አቡነ ዘበሰማያት አንዝ አይደክ ወነአድነን ሚካኤል ረድአነ በጸሎት ተማይጸነ አርዌ ጅጎ ይማነ ወኢይምስጠን ነገነቱ ዘሄዶ ለአዳሙነ ለቅዱስ ሚካኤል በረከቱ ያህሉ ምስለነ ምስለ ኩልነ ህዝበ ክርስቲያን ለዓለሙ ዓለም አሜን። ወትብሊ አንቲ እምአመ ሞተ እግዚእየ ዘአልቦ ዘቦአ ብእሲ ውስተ ቤትየ ወኩላ ብእሲ ዘአልባቲ ምን አልቦ በረከት ውስተ ቤታ በከመ ይቤ መጽሐፍ ወካበ ይቤላ ስምኒ እንግዲህ አኮኑ እግዚአብሔር ቀዲሙ ፈጠረ ቅዱሳነ ተባተ ወአንስተ ወአነሂ መጽአኩ ሀበች ዮም እንግዲህ ዘንተ ነገረ በእንተ ፍቅረ ዚአች ወአንቲሰ ፎት መውቲ ከመ እንዘ አልብች ውሉድ ዘይቀብረች ወዘይወረስ ንዋየች ወሶበት ወፅ ነፍስች አልቦ ዘይገብር ለች ተስካረች ወዘያዜክ ስመች ኦ እህትየ እስመ አነ ርኢኮ ለአናሬዎ እስከመ ኢሃለወቶ ብእሲት ከመ ተንሥኡ አጽራሪሁ ወፈቀዱ ይንሥኡ መንግሥቶ ሞተት ብእሲቱ በውእቱ መዋዕል ወኢዝየኒ ይፈቅድ ውእቱ ወትከውን ብእሲቶ ወትነግስ ምስሌሁ በመንግሥቱ ኦ አፎምያ ብእሲተ አስተራኒቆ ዘከመ ልብየ ውእቱ ያውስበች ፈነወኔች አየ ሀቤች ከመ እንግዲች ዘንተ ነገር ወኩሎ ንዋየ ወርቅ ወብሩር በች ይቤ ወአብሶቶ አፎምያ ለዲያብሎስ ወትቤሎ አባ አሽቴማከ ሰናይ ወቃልከ እኩይ ወኢሰናይ ውእቱ አይ መጽሐፍ ዘነገረከ ዘንተ ነገረ እንዘየ ኢትጾሙ ወኢትጸልዩ ወኢትሃቡ ምጽዋተ ለደናያን ወለመሽና ለእቤራ ወለእጓለ ማውታ
وعدي آي متعب نجرك زنت كما تتوسع بأسين لكرياتو إدا وبأسي نو ياوس كريه عنس أنتونو ذا سرعة زنت هك وبنو بعد نجرك وميما تفكرون تعبدك أني شيء وسحتيات ننسى سنوانا أمكاريمو كما بتوع وبتقولون وبمتوات يسرى هاتيات وعرشوبوني ذا كنا بجزاز هيك نتوز عرفوس وسبك يوناس زيد إسكان سلوف إلى تتجفت عبنات نناوي عباي حاجات وزنتها سمعون نقص نناوي سبك عملا بتوع وبتقولون وببزوق بكاي وعب وسوعنا نوين السوء وسري اللوم زعبيان عبسهم وعمساتوا مقفتائه فأنت زاقروا السحاب وإيوئلني يبي وإزياني يبي زعبيان عملان تميت وحالي بكلود بكم بطعم وبطلت وبلا وبكاي وستقطوا لبكم وأكو ألباسكم وتميت وهب እግዚአብሔር አምላክكم اسم حاري وما استسعل وأطلوه كمعات وبزها مهرات وأجزئنا هي كريستوس يبيع بوجه قدوس بأنت تقوم أكو بهبس كسجرانك زيواد مغراس ومكبوم عذرت بان سماي هرا قدوس ميكائيل سدني أغنابي كسدم عبيدم سعالو إلياس بسرام سعالنا قدوس ميكائيل ناي قدوس ميكائيل صلوتنا أمالاتنا يفلينا برو ليتهم جهدر ورمعت ولنا أبا يفلنا نزحممو فوسلنا نزدخمو يبرطعلنا እግዚአብሔር አምላክ ንዝሞት ድማ መንግስተ ሰማይ ይወርሰልና ነፍሳት አግብርተ እግዚአብሔር ወአማተ እግዚአብሔር ወልደ ሚካኤል ወልደ መድህን አብ ሰማያት ሙሳ አብርሃም ይስሐቅ ያዕቆብ ደምረልና ንበላውን ዘበ ሰማያት قدس من قدم سام مسكوت شغالة كما سمعت سيساين زرقت كما نحن نفسنا كما نزيف سمسوت الله ننوانا نقول بسم الله من سائل سؤال سلام عليكم ኢየሱስ ክርስቶስ ተመስል ለዘይጼው ኢየሱስ ክርስቶስ ተወለዘ ኢየሱስ ክርስቶስ አምራን ለዘይሰሙ ገና ይባርኩና ይበኗራኦ ለጸባይነ ይስቆ ዋንታው ነሲዮ ኢየሱስ ክርስቶስ ዛጽልልዩ አዘዘውን ቁርባን አምልኮ ጋው ያባነ ይተመራው ዘደራው አሜት ጋው ለምሳ ዘርጓን አራው ለተባዘጋገን ሲያስዮ ወለ ነቃደምከ ነራው ኢየሱስ ክርስቶስ በግዘቀራኒዮ ለላይ ከንትመናይ ከመንግራው ሰሲሃሱራ ቢለሰላት ነዳይ ወማሞትከ አምላካዊ ለቁስልናትዮ ተባስ ንጸግቦ አይሁዳዊ ጋሪያም ነስላሴ ዛል ወይተወለ ማርያም ለተገመ ወአብራት ዓለም ለይሁድ ከመገርሪቦ ተአምሩ መንክር ዘገብረ እግዚእነ አምላክነ መድኃኒነ ኢየሱስ ክርስቶስ አሉ በምሕረቱ ያሉ ለኩልና ሕዝበ ክርስቲያን ለዓለም ዓለም
አሜን። ወሶበ ተፈጸመ 40 ዕለት እምድኅረ ትንሣኤሁ ለእግዚእነ ኢየሱስ ክርስቶስ ሙሰ መቃብር አስተርአዮሙ ለአርዳኢሁ ወይቤሎሙ ተጋብኡ ኩልክሙ ውስተ ደብረ ዘይት ወተጋብኡ ህየ በከመ ይቤሎሙ ወአስተርአዮሙ ከመ አሐዱ እምኔሆሙ ወይቤሎሙ አዐርግ ውስተ ስብሐትየ ወክብርየ ሀበ አቡየ ወአቡክሙ ውስተ ዘይተፈለጥኩ እምኔሁ ወለእመ ኢተመየጥኩ ህየ ይሄሉ ላዕሌክሙ መንፈስ ቅዱስ ወሶበ አዐርግ ውስተ ሰማያት እፈንዎ ሀቤክሙ ይክስት ለክሙ ምስጢራትየ እስመ ይነስእ እምኔየ ወይቤክሙ እስመ ውእቱ ህየ ወምስለ አብ ወውእቱ መንፈሰ ሕይወት ይወርድ ላዕሌክሙ ከመ ርደተ ፀሐይ በገጸ ምድር ወለእመ ነበረ ምስሌክሙ ይሜህረክሙ ኩሎ ዘትፈቅዱ ወበህልወቱ ውስቴትክሙ ትገብሩ ተአምራተ አብያተ ወእፍንዎ ለክሙ ሀቤክሙ ዘእንበለ ይትፈለጥ እምኔየ ወእም አብ ወእምዝ አቅረቦሙ ሀቤሁ ወነፋ ውስተ ገጾሙ ወይቤሎሙ ንስኡ መንፈሰ ቅዱሰ እስመ በዝንቱ ንፍሐት ኮነ መንፈሰ ሕይወት ውስተ አዳም ወይቤሎሙ ሆሩ ውስተ ኩሉ አጽናፈ ምድር ወስብኩ ትንሣኤ ወአጥምቅዎሙ ለሰብእ በስመ አብ ወወልድ ወመንፈስ ቅዱስ ኩሉ ዘየአምን ወተጠምቀ ይድህን ወዘኢየአመነ ወኢተጠምቀ አሃጉሎ ነፍሶ አንቱም ሙሰ ታወጽኡ አጋንንተ በስምየ ወትነብቡ በልሳነ ኩሉ በዘሃውርት ወትህዙ በእደዊክሙ አክይስተ ወአፍኦተ ወለእመ ሰተይክሙ ህምዘ ዘይትቀትል አልቦ ዘይነክየክሙ ወታነብሩ እደዊክሙ ለአደድውያን ወሕሙማን ወትፈውሱ እምደዊሆሙ ዘንተ ይቤሎሙ እግዚእ ኢየሱስ ክርስቶስ ወሰበ ይቤሎሙ እግዚእነ ዘንተ ነበረ እንዘ ጉባኤነ እምንቱ ኦዶቶሙ ደመና ብርህት ወኩሉ ደብሩ ወርእዩ ሰዋስወ ዘእሳት እምድር ዘይበጽሕ እስከ ሰማይ ወብዝሃት ሃራ ሰማይ መላእክት ኪሩቤል ወሱራፌል ያዕድውዎ ወውስተ እደዊሆሙ ይእህዙ አቅርንተ ወእዛ ወእምኔሆሙ ይነፍሑ በአፍሆሙ ወአጸነወ ውስተ ውእቱ ደብረ ፄና ሰናይ ዘይኮነ ከማሁ ውስተ ኩሉ ምድር እስመ ይምእዝ እምቀናንሞ ወአበሞ ወአዲ ርእዩ መንኮራኩረ እሳት ወየአውድዎ ልውሳነ እሳት ወኩሎሙ የዐርጉ ውስተ ሰማይ ወይወርዱ ውስተ ምድር በይእቲ ተዋስኡ ወርእዩ ካልአነ መላእክተ ማዕጠንተ ዘወር ውስቴቱ ዕጣን አመትመጽለው ኮነኖም ስለደመገቡ አጋረ ማኅፀንኩ ነፍሴ ውስተ ዲከ ክቡር ኢየሱስ ክርስቶስ እግዚአ ሰማያት ወምድር በእንቲአየ ተኰሮተከ በበረከ ስእለትከ ከመ ገብር በኅዳት ብሩር ሃሌሉያ
ኢየሱስ ድነነ መከራ ሥጋውን ስብሐት ለከ ኢየሱስ ስብሐት ለከ ኢየሱስ ስብሐት ለከ ኢየሱስ ዳሴ ሥጋወነ ስብሐት ለከ ኢየሱስ ስብሐት ለከ ኢየሱስ ጋና ቅዱስ ሲብ መዓልተ ወሌሊተ ንፌኑ አኮቴተ በእንተ ፍቅረ ሰብእ ባዶ ጲላጦስ ዘሞተ ምድረ ዘመስረተ ወሰረረ ሰማያተ ከመ ገብረ ተስተ ወታገሰ ቅንዋተ መስቀል ወጽፋተ በአንጻረ መስቀል ቀዊሞ ዮሐንስ በከየ እንዘ ይብል ወይልየ ወይልየ አማእተከ ከርሱ ከመ ነደ እሳት ቀነውኒ እደውየ ወገርየ ወሀሎኩ ኩሎ አጽንትየ ከመ ሰራቂ ወፈያት ጸሆኒ መልታትየ ፀሐይ ጸመ ወወር ደመ ኮነ ወከዋክብት ወጥኩ ፍጡነ ከመ ኢየራዩ ወርቃኖ ለዛልወሶሙ ብርሃነ ግብረ ግንፋይ ሙስና ለዘመርሆሙ መዓልተ በደመና ወሰስዮሙ መና በእግረ ሲና ሰቀለ ወዲበ ዕፀ በምክረ ቀያፋ ወሐና አርብዓ ፀሐይ ጸልመ ወወደመ ኮነ ወከዋክብት ወጥኩ ፍጡነ ከመ ኢየራዩ ወርቃኖ ለዛልወሶሙ ብርሃነ አርብዓ መዓልተ ወአርብዓ ሌሊተ ለዘአውረድሎሙ እሰ እየንተ ሰናይ ፈዲዎ እቺተ ታኔዎስ ገብረ ለዕብራዊ አሳረ ዋቱ ግብርናቶ የተዘከረ ዕብራዊ ርቦ ዲበ ፈጣሪሁ ታየረ ማህበረን አይሁድ ተመልወሉ ለሰጪ ለአምላክ ተማሉ ክቡር ንጉሠ ሰቀሉ ደሙ ለአሌነ ወላደ ወልድነ ይቤሉ አንሰ ገሊላ ኩለነ ዋልድ ያለ ጽዮን አስቀፋው ለመድን ከመአፈ መንቲቅ ዘይሰጽራ ገጾን ከመ አንበሳ ትንሣ ከንክቡድ ነዋምከ ወከመ ገብር ተትሕትከ ይታፈሩ ይታሰሩ ኩሎሙ ጸላትከ ስብሐት ለከ ሰጂድ ላቡከ ለመንፈስከ ወምሕረተከ ለሕዝብከ ለዓለመ ዓለም አሜን።
ሰማይ ጸሎትና ማረነ እግዚኦ መሐሪ አምላክ መሐረና ተሳሊ አምላክ ሳለና ብሩክ ለይተ ከም ዝሕደረ ብሩክ መዓልቲ ውለና በረኸተ አብ ሃብተ ወልድ ጸጋ መንፈስ ቅዱስ ክፍለና ናይ አዴና ቅድስት ድንግል ማርያም ጸሎትና መላድነትና አይፈለየና እናሓስቦ ሁሉ ከም ፈቃዱ ይፈጽመና እግዚአብሔር አምላክ ንዝሓመሙ ይፈውሰልና ንዝደኸሙ ይበርታዓና ንዝሞቱ ድማ መንግስቲ አምላክ ይወርሰልና ነፍሳታ ግብርተ እግዚአብሔር ወሃይማኖተ እግዚአብሔር ወልደ ሚካኤል ወልደ ሚካኤል ወልደ ሚካኤል ወለተ መድን ወለተ መድን ወለተ መድን ምሳ አብርሃም ይስሐቅና ያዕቆብን ይደምረልና ንበላውነ ዘበሰማያት አቡነ ዘበሰማያት ቅዱስ ስምከ ትምጻእ ወዳንከ كما بمسي ساي نزل لنا كما يسري لنا هذا بسمع ولون فسقدوس عبد أملاك بسم الله ونولد منفس قدوس حدا أملاك እግዚአብሔር حقازنا ዲና ቅድስት ድንግል ማርያም መጽሐፍ ተአምር ከጻፊ ጅምር እዚ መጽሐፍ ስርዓተ ምስረት ርከማ ለቃብት ባህል ቦታ ከመንበር ማርቆስ ሐዋርያ ተረክቡ ዝወፀዩ ዝሰርዑ መምሃራን ድማ ቅድስት ማርያም በዚህ ምኩራት ሁሉ ጊዜ ተዘራረቡ ሃይማኖቶም ቁርአን ምስጢር ዝምሁሩ ክብራን ሊቃነ ጳጳሳት እዮም እዚ ድማ ብራእይ ትነግሮም ጊዜ አሎ በሕልም ትነግሮም ጊዜ አሎ በጋር ተገሊጾ ትነግሮም ጊዜ ሆናሎ ንሳቶም ድማ ዘለናው ተአምራት ሰራ አባ አብርሃም አባ ማርቆስ አባ ማቴዎስ እዮም ከም ዘዘራረበቶም ተአምር ድማ ከም ዝገብረትሎም ናብ ተአምር ቅድስት ማርያም ተጻሒፋ አሎ አባ ሚካኤል አባ ገብርኤል ዝበሃሉ ጳጳሳት ዝነበሩ ዘመን ከመሆን አባ ዮሐንስ ኤጲስቆጶስ ተሸሙሉ ወርሓት ካብ ግብጽ ናብ ብሔረ አጋዚን ንሶጽ ኣብ 3 ዓመት ነዝ መጽሐፍ ስርዓቶም እዚ ካብ ቋንቋ ዓረብ ንሰባ ጋዚና ቋንቋ ግዕዝ ተተርጎመ እቲ ብዘመን ቆስጠንጢኖስ ተባሃለ ንጉስ ዘርዓ ያዕቆብ መበል 7 ዓመት መንግስቱ መጽሐፍ ስርዓቶም ድማ ከምዚ ይብል በብሰሙን ሰንበት በተኩለን ተንባዓላት ቅድስት ማርያምን ናብ ኩለን አብያተ ክርስቲያናት በፍጹም ክብሮም ብዙሕ ሓጎስን ተአምር ቅድስት ማርያም መንባብ አየኩሩ ቅድስት ማርያም ካብ ኩሉ ፍጥረት ዝኸበረት ክብርትን እትንያ ኣብቲ እግዚአብሔር ከም ቅድስት ማርያም ዝኸበረ የለን በመዓልት ሰንበት በዓላት ቅድስት ማርያምን እዚ ተአምር ቅድስት ማርያም መንባብ ከየኩሩ ድማ አውገዙ እቶም በዓላት ድማ እዚኣቶም እዮም ነሐሰ 7 ዝተፀንሰትሉ እዩ ነሐሰ 16 ድማ ስጋ ዝፈለሰሉ ዝገዓዘሉ እዩ ካብ 16 ጀሚሩ ክሳብ 21 ከም ትንሣኤ ወልዳ ገይሮም ብክብሪ ይብዕልዋ መስከረም 10 ድማ መሪና ትነብር ስእሊ ቅድስት ማርያም ናብ ዓዲ ጸለኔ ኣትያ ዝተቐመጠትሉ ዕለት እዩ ዛ ስእሊ እዚኣ ፍጹም ስጋ ዝለበሰት እያ ትመስል ካብ ገጻ ድማ ረሃፅ ክወፅእ ይርአ ነበረ ኣብ ዝወርሒ እዚ ብ21 ድማ ብ21 ጥቅምቲ በዓላ ይኽብር እዩ ከምኡ ሕዳር 6 ኣብ ደብረ ቁስቋም ዝኣተወትሉ ከምኡ ብ21 ኣብ ዝወርሒ እዚ ዘካርያስ ቆሞም መብራህቲ ከብር ዝረአየሉ እዩ ታሕሳስ 3 ናብ ቤተ መቅደስ ዝኣተወትሉ ባእታ እዩ ኣብ ዝወርሒ እዚ ብ21 በዓል እዩ ب22 ዕለት ወንደቅስዮስ ዝበሃል በዓል ስለዘኽሮም በዚ ዕለት መዓልቲ እዚ ብሰብ ዘይተሰርሐ ሰማያዊ ልብሲ ካልእ መምህር ዘይቕመጦ መንበር ሃበቶ ኣብ ዝወርሒ እዚ 28 ዕለት ጌና እዩ ክብሪ በዓል እዩ ብ29 ድማ መድሃኒና ኢየሱስ ክርስቶስ ዝተወለደሉ ዕለት እዩ ጥሪ 21 መዓልቲ ዝዓረፈትሉ እዩ 16 የካቲት ድማ ዝኽራን ዝገበረ ስማን ፀውዖ ወዳናይ ምሕረት ቃል ኪዳን ዝኣተወሉ መዓልቲ እዩ ኣብ ዝወርሒ እዚ ب21 እውን ይኽበር እዩ 21 መጋቢት በዓላ እዩ ኣብ ዝወርሒ እዚ ድማ ዕለት 29 ንመድሃኒና ኢየሱስ ክርስቶስ ዝፀነሰትሉ እዩ ሚያዝያ 11 ወርሓዊ በዓላ እዩ ግንቦት 1 ዝተወለደትሉ ልደታ እዩ መስከረም ዕለት 10 እዩ ልደታ ዝብልውን ኣለዉ ንሕና ግን ኣብ ርዱ ነገር ኣቦታትና ሊቃውንቲ ከም ዝመሃሩና ልደታ ግንቦት 1 መዓልቲ ኢና ንብል ኣብ ዝወርሒ እዚ ድማ ዕለት 21 ደብረ ምጥማቅ ኣብ ትበሃል ዝተሃንፀት ቤተክርስትያን ካብ ምብራቅ ካብ ምዕራብ ካብ ሰሜን ካብ ደቡብ ከምኡውን ካብ ኣህጉር ዘለዉ ሰባት መፅኦም ይእከቡ ኩሎም እዚኣቶም ዳስ ሰሪሖም ድንኳን ተኺሎም ቴንዳ ዘርጊሖም በዓላ የኽብሩ ካብ 21 ጀሚሮም ክሳብ 25 መዓልቲ
بعبي حقوس دستان فتصوم كبر الناس بعد قدست دنجل حبيرهم يخبروا قدست دنجل مريم دما قاب إسران حدا نقوم بجميرو كساب إسران حموش معات تخيل قارص أثبتن حموش معات مسمى الأرض متصابكا مسمايتات كوينا قال تقالي صايري وانا بورو فتصوم كبرن فتصوم دستان حقوسن كا بعالي يخبرونا بورو بإسران حدا بإسران كلتن بإسران سلسة معات حبيرهم ግንቦት 24 ድማ ናብ ሃገረ ግብጽ ዘኣተወት ለዓቢ በዓል እዩ ኣብ ዝወርሒ ህዝቢ 25 ዕለት ወዳ ኢየሱስ ክርስቶስ ንዝደረቑ ኣባትር ተኺሉ ዘለምለመሉ እዩ ሰነ 8 መዓልቲ ድማ ወዳ ንሕማት መድሃኒት ዝኾኑ ማይ ካብ ካሑግ ዘፈልፈለሉ እዩ ሰነ 20 ኣቦታትና ሃዋርያት ዝተኣከብሉ ጎይታና ኢየሱስ ክርስቶስ ወዳ ቤታ ንምህናፅ ዝተረኽበሉ ዕለት እዩ إسراء حدا حاملة ورحاو بعلاينا ولا يتأمل قدسن مريم بعلات كله 33 زين بعلات قدسنا مريم ولا يتأمل كم هرسن بتجيرهم يخبرون كم عملنا عمل زل علم دماز هنا يكون صراحة يصرح له بعلات قدسنا مريم ولا يتأمل كنا بورسن بدمعك تأمر مريم نسمع تكرسان زي كده زوما قدمنا اسماتهم استقصنا يوم ديك انا بقصة توجزهم يوم صوتنا نستندم محمام ويستفدت مهنيات زنكف نور سكانا بيت كرسان زي كتشو تكبارت تزي خلقي لهم قد تأمر بسمع لهم مالتيهم استمارا متحفة تأمر كنبو كلهم نسمعهم صوتنا نستم كلهم توارخهم يا موسلازي بزنب على تكسنا مرا ولا يتأملاك هنا بقول سنبت صبوتنا نستنا بيت كرسان ترخيوني تأكو اتي فقر سلام نزمل اقرقل مستفد سمقا سلمات ورقنا يبرور جيت زلوان سلماتا كواعدان كواعدان كساودن كواعزان كبرسان يوطا قدس باولوس كم زولو دك انستيو رسان يقولوا بابا فامرس نمارم نسمع لبونان اكتبني دالو عبزي زربا زير بوخ صمصتا يهون زخال دويلو قيمو يسمع زده خمد ما تقميتو تصنيبا كمن باب تامر كسنا مارم لك أباسات تلو يوارخ لك أباس تزيل لك أباس غارف أباس تزيل لك إبسكوباس تزيل لك ما تزعبي خاهم بأربعة معازين يوارخ بسمع وانفس الدروس آمين بسمع وانفس الدروس آمين بسمع وانفس الدروس آمين بسمع وانفس الدروس آمين هاليلويا هاليلويا ولا ولو وعد ولا منفس قدوس براكليطوس ثالوث سلام لمريم ንግሥት ወአጸደ ዘበአማን ዘይተገበር ወተረክበ አስካለ በረከ ወልደ እግዚአብሔር ዘበአማን መጻ ወተሰብአ እምኔሃ ወወለደቶ ወአዳነነ ወሰረየ ለነ ኃጣውእ ረገጂ ጸጋው ድንግል እስመ ብዙኃን
መቃለ አብ መጻወተ ሰማንን ሃሌሉያ ንዑት ነጽሮ አብዛቲ መራት ዘስርጎተ መበግ ወጽፍት እዝንቱ ስብሐተ አብየ በከመ ይቤ ወለነ ጎርጋ ዮሐንስ ድንግል ወንጹሕ ይጸር ዘይብል እስመ አብርሃ ዛቲ መራት በድባደ እምኮከበ ጽባሕ ዮናዳዝ ዛደረና እዴሃ እስሐ ኩሎሙ ነቢያት ቅዱስ ወይምሰሎ ተአምረ ማርያም ምስማዕ ንኩሉ ክርስቲያን ቀሊል አይምሰሎ ኣዝዩ ክቡር እዩ። ሰቡትን ኣንስትን ድማ ኣብኡ ግዘትክያቱ ንስምዖ ኣየብክሩ ኣቐዲምና ከም ዝበልና ዝተፈልጠ ምክንያት ሕማም ወይ ሓጢኣት ተዘይከልኪልዎ በዛ ተኣምር ሰምዓላ መዓልቲ ዝተኻልዎ ስጋውን ደሙን ይቀበል እንተዘይኮይኑ ድማ ተኣምር ሰሚዑ ናብ ቤቱ ይመለስ ስጋውን ደሙን ከም ዝተቐበለ ይቁፀረሉ እዩ። ብእምነት እንተደኣ ሰሚዑ ከም ቁርባን ክቁፀረሉ እዩ። እሰግለች ወድሰች እግዚአብሔር ኣባኺ ሰብ ኮይኑ መርዓዊ ካብ ሕፅኖቱ ከም ዝወፅእ ኣባኺ ዝወፀ እግዝእተ ማርያም ደስ ይበልኪ ኢሉ ዮሃንስ ኣፈወርቅ ብድርሳኑ ከም ዘመስገነኪ ኣነ ድማ መስግነካ ኣለኹ። ነቲ ዝጠፍአ በጊዕን ኣዳም ዘናደዮ ረኺቡ ዝተሰከሙ ሕያዋይ ርህሩህ ሓላዊና ክርስቶስ ካባኺ ዝተወለደ እግዝእተ ማርያም ደስ ይበልኪ። እግዚአብሔር ኣብ ደኝ ዝደርብያ ሔዋን እቲ ዝጎድመ ሰሪያ ኣባኺ ዝተበትከላ እግዝእተ ማርያም ደስ ይበልኪ። እግዚአብሔር ኣብ ብሩህ ደመና ተጻዒኑ መጺኡ ኣብ ማኅፀን ዝተሃደረ እግዝእተ ማርያም ደስ ይበልኪ። ኣብ ቅዱሳን ነቢያት ኣብ ቅዱሳን መላእክቲ ሓዲሩ ዝነብር ካባኺ ተወሊዱ ዝተገልጸልና እግዝእተ ማርያም ደስ ይበልኪ። ምስዓት ምስ መንፈስ ቅዱስ ብሕብረት እንሰግደሉ ቃል ዝበሃል እግዚአብሔር ብናትኪ ባህሪ ካባኺ ምእንቲ ኩለ ዝፈተወኪ እግዝእተ ማርያም ደስ ይበልኪ። ንታነ ንምእመናን ወንጌል ዝምረሉ ጎይታ ኣዲ እግዝእተ ማርያም ደስ ይበልኪ። ምስ ወለድኪ ድማ ማሕተም ድንግልና ከም ዘይልወጥ ገይሩ ንዝሓለወክን ኣማኑኤል ዝወለድኪ ቅድስት ድንግል ማርያም ደስ ይበልኪ። ማሕተም ድንግልና ከይተለወጠ ንጉስ ክርስቶስ ዝወለድኪ እግዝእተ ማርያም ሰላምታ ይግባእኪ። ቅዱስ መድኃኒና ብሙላድኪ ኣደን ኣገልጋሊት እንተባሂልኪ ኢኺ እግዚአብሔር ንባህሪኺ ባህሪ ገይሩ ሞገስ ረኺብኪ ኢኹሞ እግዝእተ ማርያም ሰላምታ ይግባእኪ። ንሕና ካብ እነፍቅሮ ንሱ ንዘፍቅረና ወድኺ ሓጢአትና ክስረየልና ለምነልና አሜን። ጸሎታ ታምሪያ እግዝእተ ኣማላልነታ ክብራን ኣባና ንዘለዓለም ይሕደር እሞ ቅድስት ድንግል ማርያም ወላዲተ ኣምላክ ዝገበረቶ ተኣምር እንሆ። ስለ ሓደ ነገራይ ዝተነገረ ናብ ኢየሩሳሌም ክኸይድ ከሎ ሓመዳ ናብ እትበሃል ምድረ በዳ በፅሐ። ወርሓቱ ድማ ሓጋይ ነበረ። እግዝእተ ማርያም ካብ ወዳ ኢየሱስ ክርስቶስ ኪዳነ ምሕረት ብዝተቐበለትሉ ዓብይ ናይ በዓል ወዳ ናይ መዓልቲ 16 የካቲት ነበረ። እቲ ዕለት እቲ ካብ ዋዒ ፀሓይ ዝተላዕለ ኩሎም ነጋዶ ሰብነቶም ኣእምሮም ክሳብ ዝጠፍእ ፍጹም ሃሩር ፀሓይ ፀኒዑ ነበረ። እቲ ነጋዳይ ድማ ምድሪ ብግንባሩ ወደቐ። ሰብነቱ ከም ሬሳ ኮይኑ ኣእምሮኡ ጠፍአ። በቲ ግዜ እቲ እግዝእትነ ማርያም ቀልጢፋ ናብ መፅያ ቀልጢፍካ ካብ ድቃስካ ተንስእ ብወደይ ብኢየሱስ ክርስቶስ ብሓይሉ ድማ ንዓኻ ነቶም ምሳኻ ዘለዉ ነጋድያን ኩሎም ሃሩር ፀሓይ ኣየቃፅለኩምኒ በለቶም።
ጊዜት ድማ ሃር ፀሓይ ከቃጸሎምን ብሩህ ደመና መጽዩ ጋረዶም ካልኣይ ድማ ካብ ሰለስተ ዓይኒ ማይ ዝፈስስ ጸባ አስተየቶ ሁሉም ቶም ነጋዶ ድማ በዝዋሐት ጸባ ዘሎ ሩባ ይቆዱ ነበሩ እቶም አሕዋት ካነጋዶ አውሽጣ ዝመላለሱላ እዛ ባሕሪ ጸባ ረአ ንስኻውን ካብ አቶም አይትፈለ ወለቶ በቲ ጊዜቲ ድማ ብትእዛዝ ማርያም ጸኒዑ ተንሰአ ነዚ ተዛሪባው ተሰወረት ንሉል እግዚአብሔር እናመስገነ نولايت أملاك صنعت بدنقلنا قدست دنقل مريم بزحت أمراتا أنا قرمي ما قد بخدا بناي ولايت أملاك صنعتي بدنقلنا بقدست اجزتنا مريم أمالا الناس بزيت عرم دخامن بسلام فقر البيت زيتي يرسالين بسحة صلوتان بركتان محرات فتوى الدان زل على مسانا يبنامي بركاتها ቅድስት ማርያም ወላዲተ መድኃኒነ ሃሌሉያ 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 በብዝሃ ይሩትች ማርያም አለንና በታምርች ለመስቀልከ እግዚኦ ንፌኖ ስብሐት ሃሌሉያ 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 ሰላም ለከ ዮሐንስ ወልነ ጎድጓድ ሰላም ለከ አቡከ ለምዚዝ ሰላም ለከ ዮሐንስ ታጉሎ ሰላም ለከ ዮሐንስ ምኩረ እግዚእ ሰላም ለከ ዮሐንስ ድንግል ሰላም ለከ ዮሐንስ ወንጌላዊ ሰላም ለከ ዮሐንስ ዘረበከ ውዘጽኑ ለኢየሱስ ሰላም ለክሙ ሐዋርያት ጴጥሮስ ጳውሎስ ያዕቆብ ዮሐንስ ወንድርያስ ፊልጶስ በርተሎሜዎስ ቶማስ ማቴዎስ ያዕቆብ ሉቃስ ወማርቆስ ወያዕቆብ ፊልጶስ ለረድኤሙ ባርኮነ በአዚዝ መንፈስ ሰላም ለኪ ወደ ምስራቅ ዘወለ ኖሬ አጸዘዝከ ደሬ ስሩ ዘውራውሬ ስዘምታሬ በድራሮ ዞሪደ እንተ ወለጅ ፈጣሪ በመጻወት አምርጅ በሰላም ጃንባርጅ ናዛዚትነ ማሐዘን በማኅፀንሽ ጸውረም ኦ ማርያም በዚህ ጸሎት ወጣን ለናዝዞት ነኒው ዘዝ መካኑ ላይ አምላክ ማርያም በነዛ አቅረብ ኩለጂ በቲቲሙ ለናይ ብሲ ብስተ ከበትት ኢሳይያስ ስዋለች ማርያም ስዋለች ማርያም ጻድቃን ዘገራ ስዋለች ማርያም እርጠረቱ ስዋት ይደሉ ታምረልቺ ተፈሳ ኩሎ አለ
ዘነገሮም ግዚኖ አምላክነ ምናነ ኢየሱስ ክርስቶስ ቅድመርገቱ ሰስማይ ወምድረትን ሳይሉ ምረቱ ያሉ ስለነ ለዓለም ዓለም አሜን። ወምስለ ደብርነ ደብረ ብርሃን ወምስለ ኩሎሙ ቅዱሳን ሰማዕታነ ዓለም ተሳለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሳለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘንሥአየ ሙታነ አመሳልስት ቅዱስ ይኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ለይኩን ቅዱስ ስሉስ እግዚአብሔር
لك سماي كلهم صلوتنا مدلنا عشرنا مسعنا تقبلوا سماي تلهم ما يجعل الله أخذنا دورنا دورنا بس الناسي أخذنا كذي قدس ورحاتهم تعالنا زمن ماتي ورسنا زمن مارب والسلام شغاقرنا آمين دلنا مدرا أميركا أقر وستي أنقل نبر غير خلنا وندسرنا آمين ناقرنا ارترام ناتنا تحررنا نابز عالم نعرف حقاتنا بوتاتنا بيدا هم مزبوط وستي أنسواتي ارترام نفسه قبر ولدم يكأل ولا تمدن ولا تمدن ولا تمدن عقري واتمن تستسمع وارسلنا آمين أبونا زب السماء أبونا زب السماء تقدس منك تمسح من سلوك وفكارك بكم وسمعكم شي ساي نزل الليلتنا بالنيم لنا بسان وجعنا كمن نريد زابتنا إذا وانا زيوستم سطلنا النوبال عنهم كله بيزمزيان في زمزاي بسالان بسلام بزوري ملاقو بزياران سلام بيچن گرنا چون گرسکاچن زم سلام بيچورستان تمام سوت بيخسي اوم دزغا እግዚአብሔር ሰይሳብ ተልሞረቱን ታናፍሮልሽ ኢየሱስ ክርስቶስ ከመስልና ታዋይና سريت قويتانا أملانا بدحالنا إياس كروس نايتانا تحلقا حدا قحاتيا وهابس أجا نبوتا النهار ياسد أنجا عبهم كان سنتكم جبلكم جوركم حتى أتحدق لكم أبوتا تيتانا تعواء تيدي أخوهم مزور كريستيان كدس واحد وعبد يتمر بس أملا تأكيكم دلهم نجدي أغيرا قد غما صرت حاتي أبوك حمد هاتكم من استسمع دلواتي بل النبي والكم أسرت أخلتو ذي معار النكر السندوك زيو مار النفس زيو مار بز حالة ذي محاربنا بز مسر ما يقبلنا هم دما من تكسنا ولا من العصر هذا بسما ولون فز قدس عبدالله لا تصلت النسحة أو قويتا كل عالم زحسك اكزيابي راب قسل نفسنا نسقنا من فسنا نتفوز نسخة باب حد ودهاب قويتنا أملخنا المرحنا نيس كرسوس نبنا بيدروس نسخة روحيخة عبرس زاقو عزيان ويتكساني كهات صاي نايسيو العبد قيتات كتفوان كنا وطوانا يكلوني مفتح منكس سمايتنا عها خبت كايا مدرز عصر كاب سمايت تأسر خوني عم مدرس فتح ما بسمايت تفتح خوني زبر كان الصحيح صوتنا نستبارك كهولم ببسوان بقالهم فسكر استفتح الناس أزوطوني هنو آمين حتى بدل نيام زخون كواعي بقال بارهم فتتهم زي فتتهم تبدلوا وقويتان زم أقلقتها أبوتاتين حواتين حاتين أصنعها لهم تمحص أبنا من آمين ومهاتات نيام بدل نيام زخون كناعين بحد بارها فتحني آمين باب سلوس قدوس أحاول لهم فسكر استفتح الناس أزوطوني هنو آمين حتى بدل نيام زخون كواعي بقال بارهم استفتحي هنو آمين ومحارب على زمرتنا كرسب زخون كاكزيار عملنا نعلم حتى يترانا يسوتنا نستنبارت كان الصحاب تقبل آمين أزل عالم هيوت برهان كون أبرهان لهم آمين وقويتا الله حتى يتمون حدق لهم آمين صاروا كرسب خام وكزيار عملنا وعبد زمرت مع كازر حاجة مهرت كاز بس حس أدغنا عيني ورا حتى أتيسري الله آمين نقول لهم صبوتنا نستنبارت كون كبدل كمر جمنا الحنو آمين وقويتا بالنزارو بالنصرح بالنحاسبون كلنا عهان تبدلنا كحدقنا
سريلنا آمين. أنا حسيلنا آمين. يغرب لنا آمين. جابر أملاقنا نسخال وافكر سبيخا مؤقوي تاستفتحنا الناس أزوطنا قبرنا آمين. كل هزبها ومتحيوم آمين. حتى تنيا نزوم كنا عنا قرقالخا ونفتحني أوقوي تا نبوت أبونا بيدرس نهلا قواساتنا نذكرهم أو أملاقنا نمزحمتات النوح زمنات بتصركم سلام حلونا أوقوي تا نفكر جاير مرح قرنا ذكرهم بتصركم سلام حلوة صورة صلاة كنتك هذا أوقوي تا نلقان قواسات النبي قواسات نصوص دياقوناتنا نقول مزمران عندنا قبل منو قصات رنا أوارد زي ولا نسختمات سبتنا نستنارجوتن صانتنا مزقدس في تكرسان قوم زلون كلهم مزبها ذكر بأمنس كرسوس أسرع يوم أوقوي تا مون هايمون تصليون زموت أبوتنا أحواتنا حياتنا ذكرهم نفسهم أبراهيم إسحاق يعقوب نفسها قلت እግዚአብሔር ወይማት እግዚአብሔር ወለ ሚካኤል ወለ ተመድህን ኣብ ጸሎትኩም ዘኩርና ዝበሉና ድማ ወለ ዳዊት ኪዳነ ምሕረት ጽጌሃና ራሄል ጸዳለ ማርያም ወለ ተመድህን ወለ ዮሐንስ ወለ ብርሃን ኣብ ትምህርት በእምነት ክርስቶስ አጽናዕዮም አናም ካብ ኩሉ በደል መርገም ካብ ሓደትን ካብ ሓሲኻ መሓልሙ ጋዝና ኣለና بخيلة برصة مسكحتن لو تعمل مسارة ما كم صبر علينا وقويدا طبعا حيل اللبن مستوعبنا يمرون هبنا كل ساعة فاتتنا كل بسيطة كافيتشك ساعة زلانة فتسمنا نلحق ورنا وقويدا بغار كان اللي تكون كرسان فتسمها هبنا سمناهم كلهم كرسان سمايتاتنا سمايتها مصحفي وتصحفنا بقويدا نفس كل سمسكنا استطاع زلك لهم كل ساعة زلانة ما لهم آمين ማርያም ላክ ማህረናት ሳሊያም ላክ ሳልና ቅዳሴና ቅዳሴ መላእክት ብሎ እግዚአብሔር አምላክ መላው ነዝብ ሰማይ በስመ አብ ወወልድ ወመንፈስ ቅዱስ አሐዱ አምላክ ጠንግርም ዛቲ ለተወጽፍ ዛቲ ሰዓት ተባቲ ወርድ መንፈስ ቅዱስ መልዕልተ ሰማያት ወይጼልሎ ለዝንቱ መስዋዕት ቁሙ ወጸልዩ ከመ ሰላሙ ለእግዚአብሔር ያሉ ምስሌም ስለ ኩልክሙ ሃሌሉያ ዮሴፍ ወኒቆዲሞስ ገነዝዎ ለኢየሱስ በሰንዱናት ዘንስአ ሙታን በመንግርችን ሃሌሉያ ዮሴፍ ወኒቆዲሞስ ወይዳነ ዝቁርባን ዝነዓኻን ዘቕርቡልካ ምእንቶም ንዘምፁ ዘክር ንኩሎም ካብ ሰማያት ዘሎ ኣስዋቦም ብዝበለፀ ድማ አንዴ ብዝበለፀ ድማ በዛ ለዜናዋን ዘምፃልካ ወረባ ተቀበለሉ ቁርባን ኣቤል ጻድቅ ተቀበልካ ገጸ ዚያጋስ እግዚኦ ወይድሜት ገጸ ከብኔት ጋስም ገብረ ከተማያ ከረዳ ይኩነኒ አውሎጊዮስ ጎሪዮስ አጊዮስ ማንጦን ፓንዋ ማንጣና አላቲኖን በአማን አሜን
ክርስቶስ አምላክነ ዘበአማን ተቤማን ኮባር በደከው ቅዱስ መንፈስ ገዝንቱ ይኩን ለስሬታ ኃጢአት ሕዝብከ ቅዳሴው ጉባኤ ማለት እግዚአብሔር አሜን። እግዚአብሔር አምላክነ ዘበኩ ቁርባን አድሉ ሰወዶ ለነቦ ስታው ተብራ ውሰርሰ ደብሮ ሌላስ በደብረ ቅርብ ወለዳቷ ይሩልና ነው ዘጸርቀምለት ቤተ መቅደስ ከማውቶ ከመባው ቁርባኖ ለሃጥ ገብር ከዛባ በንተርሶ ፍዳስና በዛለ ወዘይመጽ ይሴን ወዘልፈን ወላ ዓለም ዓለም አሜን። ክርስቶስ አምላክነ ዘበአማን ዘወርቃሜ ጸው ከበቃና ዘገሊላ በረከለው ወረሰይ ኮለማይ ወይነ ከማሁረስዮ ለዝንቱ ወይን ዘንቡር በቅድሜ ከሃሉ ምስሌና አውሎ መንፈስ ቅዱስ ሙላዊነት ሲተዋ ሰለልቡና ወለፈውስ ወለምክሮ መንፈስ ቅዱስ ይዜኒ ወዘልፈን ወላ ዓለም ዓለም አሜን። ንጹሕ ጣዕም በበረከት ለለይ ሰኪም ደምከ ክቡር አላፊነን በአማን ብሩክ እግዚአብሔር አብ አሐዜ ኩሉ ዓለም አምላክነ ወብሩክ ወልዱ ዋሕድ እግዚእነ ኢየሱስ ክርስቶስ መድኃኒነ ወብሩክ መንፈስ ቅዱስ ጰራቅሊጦስ መጽንዒ ወመንዝሔ ኩልነ ብሩክ እግዚአብሔር አብ አሐዜ ኩሉ ዓለም አምላክነ ወብሩክ ወልዱ ዋሕድ እግዚእነ ኢየሱስ ክርስቶስ መድኃኒነ ወብሩክ መንፈስ ቅዱስ ጰራቅሊጦስ መጽንዒ ወመንጽሔ ኩልነ ብሩክ እግዚአብሔር አብ አሐዜ ኩሉ ዓለም አምላክነ ወብሩክ ወልዱ ዋሕድ እግዚእነ ኢየሱስ ክርስቶስ መድኃኒነ ወብሩክ መንፈስ ቅዱስ ጰራቅሊጦስ መጽንዒ ወመንጽሔ ኩልነ ለስሉስ ቅዱስ አብ ወወልድ ወመንፈስ ቅዱስ ኩሎ ጊዜ ይዜኒ ወዘልፈኒ ወለዓለመ ዓለም አቦታቴን አሕዋቴን አሓቴን ምእንታይን ምእንትዝ መስዋዕት ዝንጸልዩ እግዚአብሔር ዝልምንካ ኩሉ ይስማዓካ ናይቲ መቕሮ ክርስቶስ ካህና ዝኾኑ ናይ መልከት ተደቕን ኣሮንን ዘካርያስን መስዋዕት ከም ዝተቐበለ መስዋዕት ዋን ቁርባንካን ይቀበለልካ አቡነ ዘበሰማያት ይስገርኩና አቦይ ከዚህ በቅዱስ ጸሎትካ ዘክረኒ እግዚአብሔር ንኽነትካ ይሓልዋ መስዋዕት ዋን ቁርባንካ ብብሩክ ይቀበለልካ ስመርጌ ከመታድህነነ ስመርጌ ከመታድህነነ አሜን ዶስ
ና
ኢየሱስ ክርስቶስ መዘውረን ወረዳና ቀብና አቅረበና ዘቀበና ህይወት ማጸን አዝናነ በዛት ነሳ ሎጋ ከማየጋ በዛት ቅድስት ብሎ ማለወድና ወጎሎ ሰላም በሎ እግዚአብሔር ሁሉ ተዛቦን ጎይታ አምላና መናናም ኢየሱስ ክርስቶስ ለሁሉ ግብርና ውስጥ ሁሉ ግብርን ነመስግነካ አሎና ስለሰወርካና ዝረዳኻና ዝሓለኻና ናባኻውን ስለዘቕረብካና ዝተቐበልካና ስለዘዓቆብካና ዝጽናኻና ግዛዛ ሳዕዝያም ስለዘብጻኻና ነመስግነካ አሎና እሱ አሰብከ ከመየ نلمنا قالنا مرت قاون ندلا لنا نزاد سلز يان كل زمن يودنا نعها بمفراب فتم سلام كنفتم هابنا كلنا دين كل ما قران حبوب قودن زغنا كل قبر سيطان مخرق فاسبات من العاد سلام او قيدا خوارها كاب كل حزب خاونارها كاب زغدو سفراز ونارها زتعمن زحايشين كل نجار عزلنا تمنع تربيتهم كل حد سلام كتر قصتها ذهب كنا نسخة هم خب كل غفارنا بالنا بنا فتنا يكبرنا بعد ودخل مسوات قداميات الناصرات المذكرة مسلانا بلدحن وحب حبون جهد ذي ونادر ذي هو زي بالدوم دليتا من قصة ما يقبل الله لخل وقر أبرك سلطان تدعو يا أملانا أيوه
ትእዛዝ አቦታትና ሐዋርያት እዩ ሰብ ልዕሊ ብፃዩ ያብ ልዕሊ ዝኾነ ይኹን ኣብ ልቡ ቂምን በቐልን ቅንዓትን ጽደና የሕድር ስግዱ حاتياتهم حدو كلهم يوم حدو كلهم بنا حاتياتهم ما يحدو كلهم زوالك يوحدونا ضغط دس بيت الكريستيان أركضوا كستوا حدو كله بذي نايكن نسرع نصبح مطعن أقل قطها بعدهم لحد أكثر سرين ما سبق استغفر ما سعمت أخبط أو أزول أو بيتان صغار سلطان أغنى كأخاعد وأمر كريسة كم عرف كان من دلنا من دلهم بارك كاسوتنا نسنا بطاتي حواتي حاتي من دلهم ضمكم أقل قال هؤلاء كنا سوي أرسل من دلهم كلهم من عزيز وكريستيان كل سوادهم من الكعبنا أمين مقدم عرفات رجلنا كل ما سبحات عبر رسلنا هو بيتنا فلنا بدفرق بسعدنا كيف لنا بسعدنا بدفرق ونقران بي تقول أنا من مزرعة ويكا بتقبل مسان تبت الله كان يسود هان تبلت خمر ولو عمر رسوا ويكا هم تبتني حتى الناس ريت هابنا بارغنا قدسنا نسأقول نقبل هان تحيهم نفسه الله مزوج كريستيان سوات يرترى نفسه قبرو ولدميكا هارقوين هاقر يموت من قصة سماء وارسلنا مسلم عندنا قدام رنا فراسم كامل عنا قدسوا أرقام بتسمازن عنا ولو أبيتنا ملهم من عنا يقولون إسرائيل غاموا مسكانا نقولنا أخذنا ورمالنا سمع مثلهم إيرابهم زهم معلوم حمزهم بس كل لهم وكل ساعة نجال على ما عليه أمين እግዚአብሔር ምሕረት ጻዕደ ገብረና ዮሐንስ ቅዱስ ጋር ሰላም ልምናለና አሜን። ኦጎይታ ምሕረት አይኖርና ጾክናለ ከበና አንተ ሃይማኖትና ልምናለና አሜን። ኦጎይታ ጻዕተና ቅዱስ ካሉና አንተ ማህበርና ልምናለና አሜን። ኦጎይታ ምሕረት አይኖርና ሁሉም በግስን ጽናት ገበና ተግስ ነፍሳትና ልምናለና አሜን። ኦጎይታ እግዚአብሔር ሰውነትና ተርሰነ ያልምናለና አሜን። ኦጎይታ ሰዓታው ከመስመሩና ከመስመሩ እግዚአብሔር እንትፈና አድነው ከፍና ትላካና ወራት ልምናለና አሜን። ኦጎይታ እግዚአብሔር ከመናንተ ወርሳ ሰማታን ልምናለና አሜን።
ወጎይታ በምህረት ይቅረበለን። ሃይማኖት ቃል የግልፍ ተቃናው ለቅድስት ቤተክርስቲያን አገልጋይ ተንሳቶም የሞ እግዚአብሔር ነው የዘመን አዘንኩና አንቺ ውሳውና የተፈጸመ ልካነ ጳጳሳትን ኤጲስቆጶሳት እንደምናለና አሜን። ወጎይታ በምህረት እግዚአብሔር አቅዳስ ተንከዋትን ከራሃት ጋችን ፍራንሳ ተንታቆም ጾም ድማ ቀበለም ተቀሳስ እንደምናለና አሜን። ወጎይታ በምህረት ተናቆ ወደፈና ቆሮን ጾም ፍቅርን ዝክርን ተዲያቆን እንደምናለና አሜን። ወጎይታ በምህረት እግዚአብሔር ለዘመተንኩስ ሙያ ትጋትን ኮሜንት እንደፍቅ ዲያቆናትን አመት መጻሕፍትን ዘመራን እንደምናለና አሜን። ወጎይታ በምህረት እግዚአብሔር ልመናን ሰማን ዛሬ ጸጋ ፍስቁ ሳሉ በንካደር ጸማን ተቀበልን ተመለታ ረዳ ዘይብለን እንደምናለና አሜን። ወጎይታ በምህረት እግዚአብሔር አጥንቅና ሆን እግዚአብሔር ወልደዋልን ከሆኑ ጸማን ድማ ቀበልን ትደናግል እንደምናለና አሜን። ወጎይታ በምህረት እግዚአብሔር አስተቅሰን ክቦ መጣብሳ ሰባን እንደምናለና አሜን። ወጎይታ ምዘና ሆይነው ሁሉ እግዚአብሔር ፍጹም ሃይማኖት ክቦ ምንተዝባውያን ምእመናን እንደምናለና አሜን። ወጎይታ በምህረት እግዚአብሔር ሰማይ አድልን ኃጢአትን መስራይ ነከላይለትን ከትማትን ቅዱስ ሥላሴ ከአትሞበ ምንተሐደ ሳምንት እንደምናለና አሜን። ወጎይታ እግዚአብሔር አብዛና ፍጹም ሰላም ክባ ምንተሃገርና ኤርትራም ስዛነ ብላትና ሀገር ምንተ አሜሪካ ሰላም እንደምናለና አሜን። ወጎይታ በምህረት እግዚአብሔር ፍርሃትን ጥበቡን ክቦ ምንተኳን ሰበስልጣን እንደምናለና አሜን። ወጎይታ በምህረት እግዚአብሔር ተማዘሕሽም ቤቱና ቀዲ ሓሰብን ካሌሎም ኩሎ ምንተ ኩሉ ዓለም እንደምናለና አሜን። ወጎይታ በምህረት እግዚአብሔር እንግዲያን ክመርዓን ማደሪዮም ካመሸም ምንተ ባሕርን ብየብስን ዝነግዱ ሰባት እንደምናለና አሜን። ወጎይታ በምህረት እግዚአብሔር ምንተና ዕደሲሳዮም ክቦ ምንትመያዝን ጽማዓትን እንደምናለና አሜን። ወጎይታ በምህረት እግዚአብሔር ለጽዮን ኸረጋቦ ምንትሕትናትን ብያትን እንደምናለና አሜን። ወጎይታ በምህረት ይቅረበለን። እግዚአብሔር ከማሰልን ፈትሖ ምንተ ስራን እንደምናለና አሜን። ወጎይታ በምህረት ይቅረበለን። እግዚአብሔር እና ሀገሩን ክመሰብ ምንተ መርኋት እንደምናለና አሜን። ወጎይታ በምህረት ይቅረበለን። እግዚአብሔር ታገስን ኩናትነትን ክቦም ፍጹም ዋጋ ጸመውን ከፍሎም ምንት ተሰዲ ሰባት እንደምናለና አሜን። ወጎይታ በምህረት እግዚአብሔር ይቅረበለን። ሰው መረብ ጸጉም ክሎ ከሎ ምንት ሐምና አሜን። ወጎይታ በምህረት እግዚአብሔር ዕረፍት ቦታ ክቦም ምንት እቶም ካብ ቅድስት ቤተክርስቲያን ዝሞት ሰባት እንደምናለና አሜን። ወጎይታ በምህረት እግዚአብሔር ይቅረበለን። በደለኛ ሓሰበ ካብ ቁጥዖና ምሕረት መይስ ፍጹም ዕረፍቲ ክቦም ምንት ዝበደሉ ኣቦታትና ንኣሕዋትና እንደምናለና አሜን። ወጎይታ በምህረት እግዚአብሔር ይቅረበለን። ናባዘድልየ ስፍራ ገዝነ ምንት ዝናብ እንደምናለና አሜን። ወጎይታ በምህረት ይቅረበለን። እግዚአብሔር ኣፍላክ ስራብ መስኖም ዓቅሞም ክመልእ ምንት ማያት ኣፍላክ እንደምናለና አሜን። ወጎይታ በምህረት እግዚአብሔር ይቅረበለን። ጻድን ፍረ ክባ ምንት ፍረ ምድሪ ንኩልና ብፀት እንደም መንፈስ ሰላም ክኸድነና እንደምናለና አሜን። ወጎይታ በምህረት ይቅረበለን። ጋር መንፈስ ቅዱስ ተንሰለቢና ጸጎቕን ዓቢ ስሙን ክንመካ ኣብ መሰረት ነቢያትን ሐዋርያትን ክንነ ጸሎትና ሰማይ ይቕበል እግዚአብሔር አምላክና ቀሪብና ኣለምኖ Ah
ቅዱስ እንዘ ሰላሱ ቅዱስ እንዘ ሰላሱ Amen.
እስከ ምጽአቱ አዳስ ጳውሎስ ዘለይኩ ጸሎቱ ወበረከቱ ያህሉ ምስለ ብፁዓን ጴጥሮስ ምስለ ብፁዓን ሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ወምስለ ደብርነ ደብረ ብርሃን ወምስለ ሀገሪትነ ኤርትራ ምስለ ዛቲ ሀገር ምስለ ኩሉ ህዝበ ክርስቲያን ወምስለ አግብርቲሁ አማቲሁ ዳዊት ኪዳነ ማርያም ጽጌ ሐና ራሄል ጸዳለ ማርያም መድህን ወለተ ዮሐንስ ወለተ ብርሃን ወምስለ ነፍሰ ገብሩ ወልደ ሚካኤል ወለተ መድህን ለዓለመ ዓለም መልእክት ጳውሎስ ናፍሰብ ሮሜ ምዕራፍ 6 ከፍቅደ 15 እሞኸ እንታይ ንበጸጋሚ እንትኽበዝሕ ኃጢአትና ገበርናዶን እምበር ያ ኣይፋልናን ንሕና ካብ ኃጢአት ተፈሊና እናበልና እስከመይ ኢልና ዳ ሕጂ ኣብ ኃጢአት ክንነብር ወይቶም ብክርስቶስ ተጠመቕና ዘለና ኩላትና ብሞቱ ከም ዝተጠመቕና ዶ ኣይትፈልጡን ኢኹም እምበኣር ከምቲ ክርስቶስ ብክብሪ ኣቦ ካብ ሙታን ዝተንሥአ ከምኡ ከዓ ንሕና ብሓዳሽ ህይወት ምእንቲ ክንነብር ብጥምቀት ምስኡ ሞትና እንተቐበርናን ምስኡ ሓቢርና እንተ ደኣ ሞይትና ምስኡ ሓቢርና ከም እንትንስእ ርግፅ እዩ ደጊምና ኃጢአት ከይንግዛእ እቲ ሓጥእ ሰብነትና ምእንቲ ክጠፍእ እቲ ኣረጊ ሰብነትና ምስኡ ከም ዝተሰቕለ ንፈልጥ ኢና ከመይ እቲ ዝሞተ ካብ ኃጢአት ሓራ ወፂኡ እዩ ንሕና ምስ ክርስቶስ ሞትና ምስኡ ድማ ብህይወት ከም እንነብር ንኣምን ኢና ከመይ እቲ ካብ ሙታን ዝተንሥአ ክርስቶስ መሪሱ ከም ዘይመወት ንፈልጥ ኢና ደጊም ሞት ኣብ ልዕሊኡ ስልጣን የብሉን ብሞቱ ሓንሳእ ንሓዋሮ ብህይወት ግና ንኣምላኽ እዩ ዝነብር ከምኡ ድማ ንስኻትኩም ኃጢአት ከይትገብሩ ከም ዝሞትኩም ብክርስቶስ ኢየሱስ ግና
نعملخ يوان كم زخمكم رأسكم كسروا بار نفتوى السقا منتي كي تجزو أبزموات سقاكم حاتيات أينكم كم يتنسؤوا جزاء رأسكم نعملخ وفي انبر أكلاتكم مسارحي كفاءات كخون حاتيات أيتهابوهم أكلاتكم سي مسارح الصدق كخون نعملخ دا وفيهم كما يتحت تسقام بتحت حقي سلازيكمكم حاتيات أيكملكم إيو بركة وفت والله تنفس قدوم زور بالله ولا مصلها صيام قدس كما هو يرى وتنك عبد عليه ولا ኢየሱስ ክርስቶስ ረድኡን ሐዋርይን አገልጋሊን ካብ ዝኾነ ቅዱስ ጴጥሮስ ተነገረ ቃል እዚ እዩ። በረከቱን ረድኤቱን ምስ ኩሉና ህዝበ ክርስቲያን ይኹን አሜን። ቀዳማይ መልእክቲ ጴጥሮስ ምዕራፍ 4 ካብ ፍቅዲ 4 ክሳብ ፍቅዲ 12 ናብቲ ዕያት ርሰት ምስኣቶም ስለ ዘይጎየኹም ይግረሙ ንኣኻትኩም ከዓ ይፀርፍኹም ኣለዉ። ንሳቶም ነቲ ንሕያዋንን ንሙወታንን ክፈሪ ተዳሊ ዘሎ ፀብፃብ ክህልዎ እዮም ፀብፃብ ክህብዎ እዮም። እቶም ሕጂ ሞይቶም ዘለዉ ሽሑ እኳ ከም ሰብ ብስጋ እንተተፈርዱ ብመንፈስ ከም ኣምላክ ኮይኖም ብሂወት ምእንቲ ክነብሩ ወንጌል ተሰብከሎም። ኣገልግሎት ሓድሕድ ናይ ኩሉ ነገር መወዳእታ ቀሪቡ እዩ። ስለዚ ፀሊኹም ምእንቲ ክትኽእሉ ገዛ ርእስኹም ዝገትኡን ጥንቁዓት ኩኑ። ፍቅሪ ብዙሕ ኃጢአት ከድን እያ እሞ ቅድሚ ኩሉ ንሓድሕድኩም ብሙሉእ ልቢ ተፋቀሩ። ብዘይ ምዕዝምዛም ተቐበልቲ ጋሻ ኩኑ። ናይቲ ብዙሕ ዝዓይነቱ ፀጋ ኣምላኽ እሙናት ኣገልገልቲ ብምዃን ነፍሲ ወከፍኩም ከምቲ ዝተቐበልኩሞ ውህበ ፀጋ ጌርኩም ንሓድሕድኩም ኣገልግሉ። እቲ ዝሰብኽ ቃል ኣምላኽ ይስበኽ፣ እቲ ዘገልግል በቲ ኣምላኽ ዝሃቦ ሓይሊ የገልግል። እዚ ከዓ ኣምላኽ ኢየሱስ ክርስቶስ ብኩሉ ነገር ምእንቲ ክምስገን እዩ። ክብርን ስልጣንን ንዘለዓለም ዓለም ይኹኖ አሜን። ኣትም ኣሕዋተይ ዓለም ፍትወትን ሓላፊ እሞ ነዚ ዓለም እዚ ናብዚ ዓለም ኩሉ ኣይተፍቅርዎ። ሎስ